سلام كميت خنو فتواتن كبوراتن تخطاتلتي تغراي برودكاست سيرفيس نسعت دالو حدش سناقدسن حابوي تتطنهو ፕረዚደንት ጌታቸው ረዳ ካብሎሚ ክንጅምሮ ኢናዝበሎ ንጉዳይ ተመዛበልት ዝምልከት ብስራ ተስሚዕሎ ፕረዚደንት ጌታቸው ረዳ ነዝ ብስራ ዘስምዐ 16 ሰነ ሰላማዊ ሰልፍ ካየድ ምድላዋት ኣብ ዝግበረሉ ዘሎ ወቕቲ እዩ ብካልእ ሓበሬታ ኣብ ዝመረፅናዮ ግዜ ኣብ ዝመረፅናዮ ቦታ እንዳመረፅና ክነጥቆም ኢና እናመረፅና እውን ክንድምስሶም ኢና ብዝብል ዘረብኡ ዝፍለጥ ወሃቢ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ጻድቅ ንመዓልቲ ሰማእታት ዘመሓላለፎ መልእኽቲ ኣዘራራ ብዛዕባ ኮይኑሎ ብልፅግና ኦሮሞ ንክልል ኣምሓራ ናይ ምብትታን ሕልሙ ኣብ ጫፍ ከም ዘብፅሖን ደቡባዊ ክፋል ትግራይ ዝሓዘ ክልል ክምስርት ይዳሎ ከም ዘሎን ተሓቢሩ ኣብ ቀረባ እዋን ናብ ኣላማጣ ዓገርግር ክፍጠር መልእኽቲ ዘሕልፍ ዝነበረ ዛዲግ ኣብርሃ ድማ ፕረዚደንት ክልል ወሎ ክኸውን ቃል ከም ዝተኣተወሉ ተገሊጹ ኣሎ ነዝን ካልኦትን ዝምልከቱ ኣገደስ ዝብል ናይ ምዕባለታት ክነግረኩም ተቐሪብና ኣለና ፈለማ ግን ጅግነት ተጋሩ ዳግማይ ኣብ መላእ ዓለም ዝተቓልሐሉ ዓወት ወፍሪ ኣሉላ ብክብ ዝበለ ሓበን ይዝከር ኣሎ እዚ ዓወት እዚ ጸላኢ ናብ ማእኸል ስሕበት ቆላ ተንብየን ናብ 7 ሕጉም ተሳሒቡ ዝተደሃከሉ ሓይሊ ሰራዊት ትግራይ ዝተመስክረሉ ጅግና ሰራዊት ትግራይ ንልፍንታውያን ጸላእቲ ራዕድን ስዕረትን ዘልበሰሉ ታሪካዊ ዕለት ብምዃኑ ብተጋሩን ፈተውቶምን ንመስተንክራዊ ስርሒት ሰራዊት ትግራይ ይምጎስ ኣሎም ጎና ጎኒ ዝዓወት ድማ ሰማእታት ቤዛ ህዝቢ ዝኾኑላ 15 ሰነ እትዝከረሉ ህዝቢ ትግራይ ጩራ ብርሃን ዝረኣየሉ ወርሒ ኮይኑ ይዝከር ኣሎ ዘለኣለማዊ ክብርን መጎስን ንኩሎም ንስለ ትግራይ ንዝተሰውእ ጀጋኑ ይኹን ኣብ ትግራይና ዝረአ ዘሎ ቅትለት ሰባትን ስርቂ መሰረት ልምዓትን ጠጠው ክብል ገበነኛታት ብሕጊ ክሕተቱ ንፅውዕ ሰላም ትግራይና ናብ ዝበለፀ ምዕራፍ ክበፅሕ ፍቕሪ ዝዓሰለላ ፍትሒ ዝነገሰላ ትግራይ ክትከውን ዝተመዛበለን ዝተሰደደን ህዝብና ንዓዱ ተመሊሱ ክራኸብ ሕረስ ሓረስታይ ንገድ ነጋዳይ ኮታስ ርሂፅ ዝበልዕ ኩሉ ሕለፍ ተመሓላለፍ ዝበሃለሉ ልዕልና ሕጊ ክህሉ እዚ ንክኸውን ድማ ህዝብን መሪሕነትን ኩሎም ዝምልከቶም ኣካላትን ኢድን ጓንትን ኮይኖም ብቐጻል ክሰርሑ ለበዋ ብምቕራብ ናብ ሓደሽትን ኣገደስን ሓበሬታታት ናይዚ ሰዓት ክነስግረኩም ፕረዚደንት ጌታቸው ረዳ ካብ ሎሚ ክንጅምሮ ኢና ዝበሎ ንጉዳይ ተመዛበልቲ ዝምልከት ብስራ ተስሚዕሎ ፕረዚደንት ጌታቸው ረዳ ነዚ ብስራ ዘስምዐ 16 ሰነ ሰላማዊ ሰልፊ ክካየድ ምድላዋት ኣብ ዝግበረሉ ዘሎ ወቕቲ እዩ ህዝቢ ዞባ ምዕራብ ትግራይ ሓዊስካ ብሰንኪ ጆኖሳይዳዊ ወራር ካብ መዓሙቕ መረበቱ ተመዛቢሉ ተሰዲዱን ዝነብር ትግራዋይ ኩሉ ኣብ ከቢድ ሓደጋ ወዲቑ ከም ዘሎ ዝፍለጥ እዩ በቶም ጸላእቲ ዝሞተ ሞይቱ ዝቕተል ተቐቲሉ ከም ዕድል ዝተረፈ ድማ ፈቐዱኡ ተበታቲኑ ብፀሓይን ቁርን ብዝናብን ኣስሓይታን ባሕልን ግጥሜት ስእነት መድሓኒትን እናተሰቃየ ከም ዘሎ ዝፍለጥ ኮይኑ እቲ ብዘይ ድምፂ ጥይት ብሰላሕታ ዝረግፍ ዘሎ ህዝቢ ድማ ድምፁ ንክስምዐሉ ስምምዕ ሰላም መሊኡ ተግባራዊ ክኸውን ናብ ዓድና ምለስና ዝብል ሰላማዊ ሰልፊ መቐፀልታ ናይቲ ዝወርዶ ዘሎ ስቃይ ዓለም ክፈልጠሉ በብእዋኑ ክካይዶ ፅንሐ ናይ ኣደባባይ ሰላማዊ ሰልፊ ንሰንበት ዝፀውዖ ኮይኑ ኣብቲ ሰንበት ዝህሉ ሰላማዊ ሰልፊ ናብ መረበትና ምለስና ሰኣን ምግብን መድሓኒትን ኢሉውን መፅለልን ኣብ ቅዳድ ኬንዳ ተዓፂና መንበር ገዛና ከይረኣና ያ ንፀነት ኣለና ስለዚ ብፅሑልና ብምባል ኣብ መላእ ዓበይቲ ከተማታት ትግራይ ዝርከቡ ተመዛበልትን ነበርቲ ትከባብን ን16 ሰነ 216 ዓ.ም ዓብዪ ሰላማዊ ሰልፊ ከካይዱ መርሃ ግብሪ ተታሒዙ ኣብ ዘለሎ ወቕቲ እዩ ፕረዚደንት ጌታቸው ረዳ ካብ ሎም ማዓንተ ትሒዙ ተግባራዊ ዝኸውን ምምላስ ተመዛበልቲ ከም ጅምር ኣረጋጊጹ ዘሎ ካብ ሎሚ ጀሚርና ምምላስ ተመዛበልቲ ናብ መረበቶም ክንጅምር ኢና ክብል ፕረዚደንት ጌታቸው ረዳ ሎሚ ኣብ ሓውዝየን ኣብ ዝተሳለጠ ዝኽሪ ሰማእታት እዩ ኣበሲሩ ዘሎ ኣቦ ወንበር ሕወሓት ዶክተር ደብረፅዮን ገብረ ሚካኤል ሓላፊት ቤት ፅሕፈት ሕወሓት ፈትለ ወርቂ ገብረ እግዚኣብሄርን ከምኡውን ላዕለወት ኣመራርሓ ሰራዊት ትግራይ ኣብ ዝተረኽበሉ መበል 36 ዓመት መዓልቲ ሰማእታት ምስ መላእ ነባሪ ህዝቢ ተከባቢ ኣብ ከተማ ሓውዝየን ዝተረኸበ ኮይኖም መደረ ዘስምዐ ፕረዚደንት ጌታቸው ረዳ ድማ ተመዛበልቲ ናብ መረበቶም ከይተመለሱ ጉዱኣትን ስድራ ስዉኣትን ዝግብኦም ክብርን ረብሓን ከይረኸቡ መሰል ዓርሰ ውሳነ ህዝቢ ትግራይ ከይተረጋገፀ ሓሊናዮ እንብሎ ቃል ስውኣት ኣይክህሉን እዩ ክብል ተዛሪቡ ፕረዚደንት ጌታቸው ረዳ ወሲኹ ዝተጋደለን ዘጋደለን ዝኾርዐሉ ኩነታት ምፍጣር ምንቅስቓስ ከም ዝተጀመረ እውን ገሊጹ ኣሎ መስዋእቲ ጀጋኑ ስውኣት ከንቱ ከም ዘይተረፈ ዝገለፀት ፕረዚደንት ኣብ ዝሓፀረ እዋን ተመዛበልቲ ናብ መረበቶም ንምምላሽ ይስራሕ ከም ዘለውን ብምምልካት ተመዛበልቲ ናብ መረበቶም ከይተመለሱ ጉድኣት ስድራን ስውኣትን ዝግብኦም ክብርን ረብሓን ከይረኸቡ መሰል ዓርሰ ውሳነ ህዝቢ ትግራይ ከይተረጋገፀ ሓሊናዮ እንብሎ ቃል ስውኣት ኣይክህሉን ኢሉ ኣሎ
እቲ ፕረዚደንት ነዚ ቃል ዝኣተ ዘሎ ገለ ተጋሩ ነቐፍቲ ስድራ ሰማዕታት ኣብ ኬንዳ ደርቢኹም ብሽም ሰማዕታት ክትሽቅጡ ኣይንፈቕደልኩምን ንስኻትኩም ብሽም ሰማዕታት ዘለኣለም ክትሽቅጡ ኢኹም ንሪኦኩም ዘለና ስድራ ሰማዕታት ኣብ ዝሓዚ ሰዓት ኣብ ኬንዳ ተደርብዮም እዮም ዘለዉ ንስኻትኩም ግን ብስም ሰማዕታት ትሽቅጡ ኢኹም ዘለኹም ተምስሉ ኢኹም ዘለኹም ዝብል ነቕፌታ ኣብ ዘቕርብሉ ዘሎ ወቕቲ እዩ ኣብ ልዕሊ ግዜዊ ምሕዳር ትግራይን ንዕኡ ዘጣየሸ ውድ ሕወሓትን ተሪር ነቐፌታ ዘቕርቡ ዘለዉ ኣካላት ተመዛበልትና ናብ መረበቶም መለስዎም ኣብ እዋን መሪሕነትኩም ብኣማይት ሸሓዝ ዝቁፀሩ ሰባት ሃሊቆም ሚልዮናት ተጋሩ ድማ ንሓደጋ ተዳሪጎም እዮም እቶም ዋጋ ከፊሎም ሰንኪሎም ናብዚ ደረጃ ዘብቅዑ ጀጋኑ ብስቃይን ብስእነት መድሓኒትን ተቐፂዖም ኣለዉ ዝብል ተሪር ነቐፌታ ብምቕራብ ልዕሊ 30 ሚእታዊት መሬት ትግራይ ንፀላኢ ኣረኪብካ 1 ሚልዮን ዝኸውን ህዝቢ ኣብቲ እንዳስፌርካ ህፃናት ትግራይ ሰኣን ሓላዊ ብግፍዒ ብገምር ተሓኒቕ እናተቐትላ ህዝብና ውሕሰን ነስኢኑ ብፍርሕን ርዓድን እናነብረ ፍትሕን ርትዕን ተሳኢኑ ህዝብን ዓድን ኣብ መከራን ሽግር ነውዲእካ ህልዋት እናሳቐኻ ብሂወት ንዘየለዉ ሰማእታት ይኸብር እየን ተበልካ መን ኣምለካ ዝብል ሕቶ ብምልዓል ቀዳምነት ነቲ ብሂወት ዘሎ ሰማእታት ቤዛ ዝኾኑሉ ህዝቢ ትግራይ ክኸውን እዮም ዝጠልብ ነቐፌታን ለበዋን ዘቕርቡ ዘለዉ መዓልቲ ሰማእታት ክኽበር ግድን እዩ ክነኽብሮ ኢና እውን ምስ ብፆትና ኮይንና እቲ ትኽክለኛ ሸቐጥ ዘይብሉ መዓልቲ ሰማእታት ሽምዓ ውልዕና ክነኽብሮ ኢና እንተ ንስኻትኩም ግን ብስም ሰማእታት ምሽቃጥኩም ደወብሉ ንሰማእታት እተሓልዩን እትኽብሩን እንተኮይንኩም እቲ ኣብ ኬንዳ ተደርቢ ዘሎ ህዝቢ ናብ መረበቱ ምለስዎ ንሰማእታት እተሓልዩን እትኽብሩን እንተኮይንኩም እቲ ፈቐዱ ተደርቢ ዘሎ ተጋዳላይና ኣኽብርዎ ስምዕዎ ሓግዝዎ ብምባል ከዓ ሓሳቦም ኣንፀባሪቖም ኣለዉ ፕረዚደንት ጌታቸው ረዳ ሎሚ ኣብ ዝነበሮ መድረኽ ሕድሪ ስውኣት ናይ ምርግጋፅ ዕማምና ገና እዩ ዝበለ ኮይኑ መሪሕነት ትግራይ ዝግባእ ስራሕ ከም ዘይሰርሐ ብምሕባር እቲ በዓል ቃል ስውኣት ንምትግባር ደጊምና ቃል እንሐድሰሉ በዓል እዩ ክብል እዩ ተዛሪቡ ዘሎ ወሲኹ ድማ ቃል ስውኣት ተዘይፈፂምና ካብ ተሓታትነት ኣይነምልጥን ዝበለ ፕረዚደንት ጌታቸው ዝተጀመረ ስራሕቲ ሕውየትን ዳግም ህንፀትን ትግራይ ብትኩረት ተጠናኪሩ ክቕፅል እውን ኣተሓሳሲቡ ኣሎ እዚ ኣጋጣሚ እዚ ተፈናቐልቲ ናብ መረበቶም ንምምላስ ዝጅምር ምንቅስቓስ ካብ ሎም ጀሚሩ ብዝተጠናኸረ መንገዲ ስራሕቲ ምስራሕ ክንጅምር ምዃንና ኣብ ቀፀልቲ ሒደት መዓልታት ብርክት ዝበለ ተፈናቓሊ ናብ መረበቱ ንምምላስ ዝጀመር ናይ ምንቅስቓስ ናብ ዝሓሸ ብርኪ ክበፅሕ ዝኽእለሉ ኩነታት ፈጢርና ምህላውና ሰማእታት ብኸመይ ይዘከሩ ዝበለ ኣሉላ ሰሎሞን ብወገኑ ቀዳማይ ጆኖሳይድ ንዝተፈፀመ ህዝብና ህዝቢ ትግራይ ልዕሊ ዝኾነ ይኹን ተግባር እታ ዝዓበየት ደበስ እትኾኖ ፍትሒ ንኽረክብ ጠንኪርና እንተሰሪሕና እዩ ካልኣይ ዝተመዛበለ ህዝብና ናብ መረበቱ ክምለስ ተወረረ መሬት ትግራይ በዓል ዋንኡ ህዝቢ ትግራይ ክርከቦ ብምግባር ኣብ ጭቃን ማይን ዝድቅስ ዘሎ ህዝብና ናብ ቦትኡ መሊስና ናፃ ክኸውን እንተገይርናዮ ጥራሕ እዩ ዝበለ ኮይኑ ሳልሳይ ኣብ ከባቢኡ ዘሎ ምሕደራ ኣካላት ፍትሕን ፀጥታን ንህዝብና ውሑስ ናይ ፀጥታን ድሕነትን ሃዋህዎ ኣረጋጊፁ ህዝቢ ትግራይ ብዘይስክፍታን ወቕዕን መንዛዕን ነፃ ኮይኑ ዝነብረሉ ደቂ ኣንስትዮ ትግራይ ብሰላም ወፂአን ዝኣትወሉ ዓዲ እንተፈጢርና እዩ ብምባል ራብዓይ ዝዓነወ ትካላት ዳግማይ ሃኒፅናን ፀጊናን ዕድል ስራሕ ብምስፋሕ መንእሰይና ካብ ሓደገኛ መገዲ ሞትን ስደትን ክተርፍ ጌርና ኣብ ዓዱ ሰሪሑ ዝኽበረሉ ኩነታት እንተመቻችናሉ ሓምሻይ ስድራ ስውኣትን ጉድኣት ኣካል ሓርበኛታትን ተጋደልቲ ክድገፉ ኣብ ዝተፈላለዩ ዘፈራት ዕድላት ተፈጢሩሎም ፍሉይ ቀዳምነት ተዋሂብዎም ዝጥቀምሉ መስርሕን ድሕር ዘርጊሕና እዩ ሻድሻይ ዝበስበሰን ድሕሩን ፖለቲካውን ኣካይዳ ፖለቲካና ብዘመናውን ገስጋሳይን ፖለቲካ ተኪእና ኩሉ መሰሉ ተኸቢሩሉ ብዲሞክራሲያዊ መስርሕ ኩሎም ሓሳባት ብማዕር ዕድል ዝድመፅሉን ብንሕንሕ ብቕዓትን ሓዱሽ ወለዶ መሪሕነት ናብ ቅድሚት እንተምፅኢና ኢና ሻብዓይ እዚ እንተገርና ጆኖሳይድ ንምምካትን ንህዝብና ካብ ጠቕሊልካ ምጥፋእ ንምትራፍን ህወቶም ንዝኸፈሉ ጀጋኑ መናእሰይ ተጋደልቲ እውን ዓብይ ዕረፍቲ እዩ ዝብል ሓሳቡ ኣካፊሉ ኣሎ ክብርን ዝኽርን ንኩሎም ነቶም ኣብዚ ቕንያት እዚ ዝዝከሩ ዘለዉ ሰማእታት ትግራይ ክኸውን ብስም ትግራይ ብሮድካስት ሰርቪስ ትምኒትናን መልእኽትናን ንሕልፍ ብካልእ ሓበሬታ ኣብ ዝመረፅናዮ ግዜ ኣብ ዝመረፅናዮ ቦታ እናመረፅና ክነጥቀዖም ኢና እናመረፅና እውን ክንድምስሶም ኢና ብዝብል ዘረብኡ ዝፍለጥ ውሃብ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ፃዲቅ ንመዓልቲ ሰማእታት ዝሕለፎ መልእኽቲ ኣዘራረበ ብዛዕባ ኮይኑ ኣሎ ኣብ ወርሒ ሕዳር 2013 ዓ.ም እቲ ጅግና ፍሉይ ሓይሊ ትግራይ ንልፍንታውያን ወረርቲ ምሽሾ ሰራዊቶም ኣብ ዝምክተሉ ዝነበረ ወቕቲ ናይ ቁፅሪ ልዕልና ተጠቒሞም ንገለ ከተማታት ትግራይ ምቁፅፃር ምጅማሮም ስዒቡ ብዛዕባ እቲ ዝነበረ ምዕባለ መብርሂ ይህብ ንዝነበረ ዶክተር ደብረፅዮን ገብረ ሚካኤል ተኪኡ ናብ ቅድሚ ዝመፀ ውሃቢ ቃል ሓይልታት ምክልኻል ትግራይ ዝነበረ ገብረ ግብረ ፃዲቅ ደፊኡ ዝኣተወ ፀላእ የለን ሕድሕድ መሬት ትግራይ ክሓልፍ ዋን ከለዉ ኣጥቂዖም
ደምሲ ሰማይ ኮነን ዝኣት ዘለው ቦታ ይኽፍተሎም ኣሎ ኣበይ ከም ንወቕዖም ስለ ዝፈልጡ ከም ፃፀ መገዲ ሒዞም እዮም ዝኸዱ ዘለዎ ብዝብል ንወገን ዘተባብዕ ዘረብኡ ዝልለ እዩ ኣብቲ እዋን ኣብ ዝነበረ ናይ ፕሮፓጋንዳ ኩናት ዓብላሊ ንምዃን መንግስቲ ኢትዮጵያ ክዓፅወን ሚልዮናት ዶላራት ዘፍስሰለን ዝነበረ ሰለስተ ቴሌቭዥናት ትግራይ ማለት ቲኤምኤች ትግራይ ቴሌቭዥንን ድምፂ ወያነን ንማእለያ ዘይብሉ ማዕክናት ሓበሬታ መንግስታት ኢትዮጵያን ኤርትራን ከምኡውን ብውልቀ ዝውነና ዲጂታላዊ ማሕበራዊ መራኸብታት ጥሒሱ ንፀላእቲ ብፕሮፓጋንዳዊ ኩናት ፀርፀር ዘብል ዝነበረ ገብረ ገብረ ፃዲቅ ኣብ መንጎቲ ሽዑ ዝነበረ ናይ ተሓናነቕ ናይ ሓበሬታ ኩናት ዘጋጥሙ ጉድኣታት ዝነቕፍዎ ሰባት ሎምውን ዘለዉ ኮይኖም ብዛዕባ ዘመልክቱ ድማ ሎሚ ዝሃቦ ንሰማእታት ዝምልከት መግለፂ ኣዘራራ ብዛዕባ ገይሮም ኣለዉ መዓልቲ ሰማእታት እንተጋሩ ክባር መዓልቲያ ዝበለ ገብረ ፃድቃን ተጋሩ ኣንፃር ብሄራዊ ዕብለላን ደርባዊ ጭቆናን ኣንፃር ኩሉ ዓይነት ብዝበዛታት ብዙሕ ግዜ ቃልሲ ከም ዝገበሩ ብፍላይ ድማ ብ1967 ዓ.ም ጀመረ ህዝቢ ትግራይ ካብ ኩሎም ዓይነት ጭቆናታት ሓራን ክወፅእ ዝተኸፈለ ክባር መስዋእቲ ካብ ሓሊፉ ድማ ኣብዞም ዝሓለፉ 4 ዓመታት መንነቱ ንምሕላው ገጢሞ ዝነበረ ፅንተት ንምክልኻል ዘካየዶ ዘኩርዕ ጅግንነት ዝተመልኦ ቃልስን ዝተኸፍለ መስዋእትን ኩሎም ደሚርካ ምኽባር ግድን ምዃኑ ዝገለፀሉ መልእኽቲ እዩ ኣዘራራ ብዛዕባ ኮይኑ ዘሎ ገብረ ገብረ ፃዲቅ ኣብ ቀረባ ዝገጠመና ሓደጋ ፅንተት ህዝቢ ትግራይ ምስዕ ስለ ፀላእቲ ገጢሙ ህልውንኡ ዘረጋገፀሉ እዩ ሎሚ ቀደም ኣብቲ ናይ 17 ዓመት ዕጥቃዊ ቃልሲ እውን ከም ህዝቢ ሓቢሩ መስዋእቲ ዝተኸፈለሉ ከም ተጋሩ ብሓደ ንኮርዕሉ ታሪክና እዩ ዝበለ እንትኸውን ነዚ ክቡር መስዋእቲ ዘመራስሕ እንተሃልዩ ፈታዊ ትግራይ ክኸውን ኣይኽእልን ክብል እዩ ተዛሪቡ መዓልቲ ሰማእታት 15 ሰነንትን ዝክር ዝተረኸበ ሃዋህዊ ሰላም ኣሎ ናብ መረበቱ ዘይተመለሰ ህዝቢ እኹል መድሓኒት ዘይረኸበ ህዝቢ እኹል መፅለሊ ዘይረኸበ ህዝቢ ሉኣላዊ ግዛኣት ትግራይ ኣይተመለሰን ከምኡውን ሕውየት ተጋራይ ትግራይ ኣይተረጋገፀን ዝብል ገብረ ገብረ ፃድቅ ልክዕ ከምቲ ትማሊ ተጋሩ ሓደ ኮይና ኣንፃር ፅንተትን ዝኸፍል ናይ መስዋእቲ ሕዚ ድማ ብዝከኣለና ኣብ መድረኽ ሰላማዊ ቃልሲ ብሓድነት ሰጢምና ክንሰርሕ ግድን ኢሉ ዝበለ ኮይኑ ምእንቲ ህዝቢ ትግራይ ብፅኑዕ ሓድነት ከም ትማሊ ረቢብና ክንቃለስ ይግባእ ክብል እዩ መልእኽቲ ሕሊፉ ዘሎ ተጋሩ ንምብትታን ፅዕሩ ኣካላት ክንሰምዖም ኣይግባእን ወጊድ ክንብሎም ኣለና ዝብል መልእኽቲ እውን ናይ ተወሃበ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ፃድቅ እዩ ድሕሪዚ መልእኽቲ ግን ስለምንታይ ናይ ወገን ዜና ዓወት ኣብ እዋን ኩናት ትደጋግም ነርካ ዝዓይነቱ ተቃውሞታት ብፍላይ ካብ ማሕበራዊ መራኸብታት ካብ ዝነጥፉ ኣካላት ብሰፊሑ እናቀረበሉ ዘሎ ኮይኑ ብዛዕባ እዚ ካብ ነጠፍቲ ማሕበራዊ መራኸብታት ዝቐርብ ዘሎ ኣብ ልዕሊ ተጋዳላይ ገብረ ገብረ ፃድቅ ኣዘራራ ብዛዕባ ኮይኑ ኣሎ ነዚ ዝተዓዘቡ ወገናት ድማ ውሃቢ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ፃድቅ ገብረ ዓድየት በቲ ሽዑ ወቅቲ እንታይ እዩ ክብል ንፅብዮ ነርና ዝብል ሕቶ ብምልዓል ዶክተር ይኹን ፕሮፌሰር ሓረስታይ ይኹን ተምሃራይ ነጋዳይ ናትና ኣጃም ከንታ ኢና ነርና ንባዕልና ሓቲትና ንፈለጥ ዶ ዝብል ሕቶ ብምልዓል በቲ ሽዑ ግዜ ኣብ ፀሎት ኢና ነርና ፀላእቲ ብፀሎት ክወፅ ድዩ ነይሩ ትዕላማ ኣይኮና ኢና ዝብልናዮም ብሚድያ ወፂኦም ሓቦ ትግራዋይ ሰብር ብክያት ዶ ይኮኑን ዝበኸዩ ተንበርካክነት ዘምፅእ ፍፁም ንህዝቢ ዘይውክል ስብእና ሒዞም ዶይኮኑን ናብ ሚድያ ዝወፅኡ ዝብል ሕቶ ብምልዓል ውሃቢ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ፃድቅ ገብረ ዓዴት ኣብ እዋን ወራር ከም መራሒ ሓቦ ዘስንቕ ሞራል ዝሕሉ ቃላት ክዛረብ ትኽክለኛ ሰብ ነይሩ ሽዑ ንደልዮ ድማ ንስ እዩ ነይሩ ገብረ ዓዴት ውሃቢ ቃል እንተዘይኸውን ነይሩ ኣብቲ ሽዕዋን እቲ ምናልባት እቲ ቃልሲ ከመይ ክኸውን ከም ዝኽእል ንምግማት ኣፀጋሚ እዩ ትግራይ ተንበርኪኻ ካብዚ ዝኸፍአ ህልቂት ምተፈፀመላ ዝብል ግምት ክህልወካ ዝገብር እዩ በቲ ሽዑ ናይ ፀላእ ተሰላልፋ ከቢድ ከም ዝነበረ ይዝከር ብምባል ናይቲ እዋን ሓላፍነቱ ገብረ ገብረ ፃድቅ ብግቡእ ከም ዝተዋፀዮም መጉቶም ዘለዉ ኩሉ ኣብ ትግራይ ዘሎ ሂወት ዘለዎ ፍጡሩ ኣጥፍእዎ ክበሃል ከሎ ንምንታይ ንርስዖ ዝብሉ ዞም ርኢቶ ወሃብቲ ፀላእቲ ከም ቃሎም ከምቲ ዝበልዎ ኩሉ ሂወት ኣብ ትግራይ ዘሎ ብኣልማሚት ምጥፋእ ጀሚሮም ንኣብነት ፀላኢ ከባቢ ሸራሮ ሰሙን ሙሉእ ክምገበሉን ክበልዐሉን ፀንሐ እንዳገባር ኣብ ኣጋም ካዱ ካብ ቆልዓ ጀሚሩ ብኣልማሚት ረሽንዎም እንትኸይድ እተን እንስሳ ድማ ዝብላዕ ኣበሊዕዎን ዝቐረያ ድማ መረብ ኣሰጊሩ ወሲድዎን ኣብ ከባቢ ዘላንበሳ ድማ ኣብ ኢሮብ ስድራ ከም ስድራ ዝጠፍኡ ገዛውቲ ብዙሓት እዮም ኣብ ከባቢ ራማ ድማ እቲ ብኣልማሚት ሂወት ሰባት ምርሻን ከም ዘሎ ኮይኑ ቀወምቲ ተኸልታት እውን ኣካል ሂወት ዘለዎም ትግራዊ ስለ ዝኾኑ ብኣልማሚት ክቁረፁ ተገይሩ እዩ ፋኖ ዝተባሃለ ኣርሜንን ኣብ ልዕሊ ነበርቲ ማይ ካድራ ዝገበሩ ጨፍጫፍን ካብኡ ዝቐረየ ኣብ ሩባተ ከዝኣኪቡ ብቦምባ ዘቃፀሎም ሰባትን ኣብ መኻዚኖታት ኣኪቡ ብጥሜትን ሕማምን ርስሓትን ባዕሎም ክመቱ ዝገበረን ጨፍጫፍ ማሕበረ ዴጎን ደንገላትን ደብረ ኣባይን ዝተገብረ ግፍዒ ኣዝዩ ብዙሕ ጨፍጫፍ ዝካየድ ዝነበረ ብመሰረት ናይ ፀላእቲ እስትራተጂ ኣብ ትግራይ ኣይኮነን ሰባት እንስሳት እውን ሂወት ዘለዎ ተኽሊ እውን ክህሉ የብሉን ብምባል እዩ እዚ ኩላይ ግፍዒ ዝሓለፈ
ዝብሉ ናይ ትእዋን ሓደገኛ ፍጻመታት ዘዘኻኽሩ ርእቶ ሃብቲ ወሃቢ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ጻድቅ ገብረ ዓድየት ነዚ ከም ዝኣመሰለ ውዲት ምፍሻል ሞራል ትግራዋይ ንምህናፅ ዝተሓረየ ናይ ሽዑ ኣድላይ ዝኾነ ሰብ ነይሩ። ብዙሕ ናይ ጅግና ምጎሳታት ድማ ኣብ ወቅቱ ውሒዘምሉ እዮም። ስለዚ ገብረ ዓድየት ሕዚ ስሕተት እንተገበረ ወይ ጌጋ እንተፈፀመ ንናይ ሕሉፍ ተግባራቱ ዘረስዕ ክኸውን ከም ዘይብሉ እዮም ገሊፆም ዘለዉ። ከም ገብረ ዓድየት ዝበሉ ናይ ቁርፂ እዋን ሙዕታት ሓቦ ዘስንቁ ሰባት ንእሽተይ ብዝፈፀሞ ጌጋ ሞራሎምን ስብእንኦምን ብዝነክእ ወቐሳ ምግባር ጌጋ እዩ ዝብሉ እዞም ርእቶ ሃብቲ እቲ ወቐሰይታ ነቲ ስሕተት ዝምጥን ቃላት ተዝኸውን ይምረፅ ዝብል መልእኽቲ ሕሊፎም ኣለዉ። ካልኦት ርእቶ ሃብቲ ድማ ኣብ ፀልማት እዋን ህዝቢ ትግራይ ሰማዩ ኣብ ዝፈረሰሉ እዋን ንዓርሶ ሓሪኑ ንህዝቢ ዝሓረነ ጅግና ገብረ ዓድየት ወሳናይ ነጥቢ መቐይሮን እጃምን ዝፈፀመ በዓል ስረ እዩ። ህዝቢ ዝሓረነ መንእሰይ እውን ሓቦ ሰኒቁ ናብ ቃልሲ ዝወረደ ብፃውዒት ጅግና ተጋዳላይ ገብረ ዓድየት እዩ። ታሪካዊ ፃውዒት ገብረ ዓድየት ካብ ምልሻታት ኣሕሰኣ ሓውስየን ነበለት ዕዳጋ ዓርቢ ሓሊፉ ኣብ መላእ ትግራይ ተሰሚዑ ተግባራዊ ዝኾነ ናብ ወሳኒ ወተሃደራዊ ብራኸ ዘተሰገረ ታሪካዊ ፃውዒት እዩ። ምንሊክ እኳ ያልዘመት ያልተዋጋህ ማርያምን ኣልምርህም ማለት ዘይዘመትካ ዘይተዋጋእኻ ኣደይ ማርያም ኣይምሕረካን ስለ ዝበለ ክንደይ ናእዳን ክብርን መፅሕፍቲ ደርፍታት ፊልምታት ተሰሪሑሉ ኣሎ። ፈላማይ ፃውዒት ተጋዳላይ ገብረ ዓድየት ዳሕርዋይ ፃውዒት ኩሉ ትግራዋይ ኩሉ ምህር ኩሉ ስነ ጥበባዊ ኩሉ ተጋዳላይ ኮይኑ እዩ። እዚ ንሓቀኛነት ፃውዒት ገብረ ዓድየት ዝረጋገፀ እዩ ብምባል ወሃቢ ቃል ሓይልታት ምክልኻል ትግራይ ዝነበረ ገብረ ገብረ ጻዲቅ ኣብ ዝውቀሰሉ ግዜ ክውቀስ ከም ዝግብኦ ኣብዚ ዝነኣደሉ እዋን ድማ ክነኣድ ዝግብኦ ሰብ ምዃኑ ብምምልካት ብፍላይ ሕዚ ብዝረኣዩ ጌጋታት ንሕሉፍ ታሪካት ዝሕክኹ ወይ ድማ ስብእንኡ ዝትንክፉ ቃላት ምጥቃም ኣድላይ ከም ዘይኮነ እዮም ገሊፆም ዘለዉ። እዚ ከምዚ ኢሉ እንከሎ ብልፅግና ኦሮሞ ንክልል ኣምሓራ ናይ ምብትታን ሕልሙ ኣብ ጫፍ ከም ዘብፅሐ ተገሊጹ። ኣብ ቀረባ እዋን ኣብ ኣላማጣ ዓገርግር ክፍጠር መልእኽቲ ዘሕለፈ ዛዲ ገብርሃ ድማ ፕረዚደንት ክልል ወሎ ክኸውን ቃል ከም ዝተኣትወሉ ተሰሚዑ ኣሎ። ወሎ ካብ ኣምሓራ ክንፀል ከም ዝደምደማ ክግለፅ ጸኒሑ። ዴሞክራስያዊ ፓርቲ ህዝቢ ወሎ ብወጊዕ ምምስራቱ ዘመልክት መግለፂ ኣውፅኡ ኣብ ቦርድ መረፃ ኢትዮጵያ እውን ኣፍልጦ ከም ዝረኸበ ቅድሚ ኣዋርሕ መፅብጻብና ኣይርስዕን። እንሆ ሎሚ ቀዳማይ ሚኒስትሩ ኢትዮጵያ ኣብይ ኣሕመድ ሰሜንን ደቡብን ወሎ ሓዊስካ ደቡባዊ ክፋል ትግራይ ኣላማጣ ዝማእኸሉ ዘጠቓልለ ሓዱሽ ክልል ክምስረት ከም ዝደልን ፈላማይ ፕረዚደንት ናይቲ ሓዱሽ ክልል ከዓ ዛዲ ገብርሃ ክኸውን ቃል ከም ዝተኣተወሉን ንሰመዚ መንግስቲ ኣምሓራ ተወኪሱ ኢትዮ ፈረም ፀብፂ ይብሎ። ብወገን ወሎ ዝወፈረ ዛዲ ገብርሃ ኣብ ራያ ኣምሓራ ንምግባር ክሳብ ናይ ህይወት መስዋእቲ ክኸፈል እየ ክብል ኣብ ቀረባ እዋን ከም ተዛረበ ኣይርስዕን። ብድሕሪ እውን ብፖሊስ ፌደራል ዝተዓጀበ ሓይልታት ምክልኻል ኢትዮጵያ እውን ዝደገፍዎ ዓመፅ ኣብ ኣላማጣ ከም ተኻየደ ዝፍለጥ እዩ። ኣቐዲሙ እውን ኣብ ከተማ ኣላማጣ ኣብ እንዳ መስተ ብዝተፈፀመ ምጥቃዕቲ ቦምብ ሰላማውያን ሰባት ከም ዝተቐትሉ ዝዝከር እዩ። እዚ ድማ ብንበዓል ዛዲ ገብርሃ ክቕፅል ዝድለ ዘሎ ምዃን እዩ ፀብጻብ ኢትዮ ፎረም ኣመልኪቱ ዘሎ። ወገን እቶም ጫፎ ማሕራይነት ዝንፀባረቁ ከም ሃብታም ኣያሌዮም ዝበሉ ኣካላት ግን ዛዲግ ስልጣን እንተርእዩ ኣይኮነን ብሄሩ ፀትኡ ክቕይሩ ብምባል ዛዲግ ንስልጣን ክብል ክልተ መዓልቲ ትግራዋይ ክልተ መዓልቲ ማሕራይ ክኸውን ዝኽእል ሰብ ምዃን እዮም ክገልፁ ፀኒሖም። ካብዚ ሓሊፎም ዛጊድ ካብቲ ስልጣን ዘለሉ ሓላፍነት ውረድ እንተዝበሃል ኣባሓጎይ ኦሮሞ እዩ ልዕሊ 50 ሚእታዊ ስልጣን ደቂ ኣንስትዮ ክወሃብ ክረኽቦ እየ እንተዝበሃል እውን ኣነ ጓል ኣንስተይቲ እየ ኢሉ ንባዕሉ ከቕርብ ዝኽእል ሰብ እዩ ብምባል ክገልፅዎ ፀኒሖም እዮም። ዕጡቋት ፋኖ ብግድዮም ነቲ ንስልጣን ክብል ንህዝቢ ናብ ጥፋኣት ዝምርሕ ዘሎ ዛዲ ግን መሳርሕትን ንብልፅግና ኣምሓራ ዒላማ ዝገበረ መጥቃዕቲ ኣብ ደቡብ ወሎ ቦምብታት ከም ዝተተኮሱን ኣብቲ እዋን ጉድኣታት ከም ዝበፅሐን ቅድሚ ሰሙን ኣብ ዘርጋሕናዮ ፀብጻብ ምሕባርና ይርስዕን። ሕዚ ግን ዛዲግ ንክልል ወሎ ከም ማሓደር ቃል ከም ዝተኣትወሉ እዩ ዝስማዕ ዘሎ። ራየራያ እጣፍንታውና ምሳዮም ኣማራ ነው። እኔ በግሌ በዚህ ዓላማ መሳካት ሲባል የመጨረሻ የሆነ ውድ ሆቴኑ ጭምር ለመስጠት ዝግጁ መሆኔን ላሳውቅ እወዳለሁ። ሁለት ቀን ትግሬ ሁለት ቀን አማራ የሚሆን ዋላይ እንዴት ብሎ ነው የትግራይ ህዝብን የሚወክለው እንዴ? ደግሞ የሆነ ሰው ካሳዩት ደግሞ በቅድሚያቴን ቁጠሩ ግድ የላቸውም ኦሮሞ ነኝ ነው የሚለው እኮ ዛዲግ እንዴ። ከዚህ በፊት እኮ ተናግረዋል። ዛዲግ ኃላፊነትና ስልጣን ከሰጠው ጾታ ይቀይራል። እንኳን ብሔርማ ስድስት ጊዜ ሰባት ጊዜ ነው የቀያየረው ስልጣን። ከ50 በላይ ከ50% በላይ ሴት ነው ቢባል ሴት ነኝ ብሎ ነው የሚወዳደር። ንክልልነት ወሎ ዘመቻቸው ባይታ ዝሓዘ ቁጠባዊ ፀጥጋታት ምዕባለን ባህልን ሃይማኖትን ምዕቃብ ዳግመ ውድባ ወሎን ካልኦት ዕላማታትን ብዝብል ዕላማ ዝተመስረተ ውድብ ዴሞክራስያዊ ህዝቢ ወሎ ኣብ ጉዮን ሆቴል እዩ ብዝሓለፈ እዋን ብዕሊ ተመስሪቱ።
تولد تولو أبها قروم كخبرونا تقبن أبس تفلالي كفالات عالم كسددو تقدي دوميوم نخبيت أقامات كمستقال عون نفلت إنا كبل تودب قليس إنيريوم تودب لعليش وعاتم إتا أبالات حيزوستا مسرة تخوينو سابن قن زابن زلوم سبات كحواس ووانت أو عي تقريو نيريو أزو حتو أقدمو كل عالس أنحوخوينو نكل محراز بتاتني كبل عشارة ميدياز تبها لمعكن حبريتا قدمو كذب صواز أنيحيوم ኣብተቀድሚ ኣዋርሕ ዘርግሑ ዝነበረ ሓበሬታ ብውሕዱ ኣባላት ብኣድየን ዝኾኑ ፖለቲከኛታት ዝጀመርዎ ማሕበር ወሉ ሕብረት መወዳእቱ ሕቶ ክልልነት ኮይኑ ብምባል እቲ ሕቶ ንኣምሓራ ዘድቅቕ እዩ ክብል ተቃውምኡ ኣስሚዑ እኳ እንተነበረ ንምስረታ ሕብረት ወሎ ግን ክዓግቶ ይከኣለን መሰረት እዚ ድማ ዴሞክራሲያዊ ፓርቲ ሕብሪ ህዝቢ ወሎ ብወርድ መረፃ ኢትዮጵያ ኣፍልጦ ዝረኸበ ኮይኑ ካብ ኣምሓራ ክንፅል ዝቃለስ ፓርቲ ኮይኑ ክሰርሕ ፀኒሕ እዩ እዚ ተመግሮ ካብቲ ኣብ ክልል ደቡብ ኢትዮጵያ ዘሎ ምምቕቓል ዝተወሰደ እዩ ተባሂሉ እዩ ክልል ደቡብ ኣብ ደቀቕቲ ክልላት ይመቓቐል ከም ዘሎ ዝፍለጥ እዩ ክልል ደቡብ ናብ ደቡብ ምዕራብ ኢትዮጵያ ሲዳማን ደቡብን ዝበሃሉ ተመቓቂሉ ዝርከብ ኮይኑ ገና ድማ ወላይታ ጉራጌን ዝርከቦም ልዕሊ 15 ከባብታት ክልል ክኾኑ ሓቲቶም ከም ዘለዉ ይስማዕ እዚ ተመክሮ ናብ ክልል ኣምሓራ ልሒሙ ኣሎ ክልል ኣምሓራ ጥራሕ ከይኮነስ ንትግራይ እውን ንምምላእ ዝዓለመ ናይ ብልፅግና ሸርሒ ከም ዘለዎ እውን ይግለጽ ኣሎ ቅድሚ ሕወሓት ዝመርሖ ኢህወደግ ስልጣን መሓዙ ኣምሓራ ዝበሃል ግዝኣት ከም ዘይነበረ ዝፍለጥ እዩ ኣብቲ እዋን ኣምሓራ ዝበሃል የለን ብምባል ዝካታዕ ዝነበረ ፕሮፌሰር መስፍን ወልደ ማርያም ጎንደር ብዘርኢ ቁፅር ከሎ ቀማንት ሽናሻን ጋፋትን እዩ ጎጃም ብዘርኢ ቁፅር ከሎ ኣገው ወይ ጦትን ዳሞትን እዩ ወሎ እውን ብዘርኢ ቁፅር ከሎ ኦሮሞን ኣርጎባን ኣገውን እዩ ብዘመነ መሳፍንቲ እውን ኣምሓራ ዝበሃላይ ነበረን ብምባል ይካታዕ ነይሩ እዩ ሕዚ ወሎ ናብ ናይ ቀደሞ ክምለስ ሓቲቱ ኣሎ ኣገው ቅማንትን እውን ተመሳሰልቲ ሕቶታት ዘቕርቡ ኮይኖም ሽናሻ ወይጦ ኣርጎባ ቅማንትን ካልኦትን ክስዕቡ ብረታውን ሰላማውን ቃልሲ የካይዱ ከም ዘለዉ ዝፍለጥ እዩ ሕዚ ግን እዚ ንኣምሓራ ናይ ምፍራስ ፕሮጀክት ብብልፅግና ኦሮሞ ብሰፊሑ ዝቕፅል ዘሎ ኮይኑ ንትግራይ እውን ዝሓውስ ክኸውን እዩ ተሓንፂፁ ዝስርሐሉ ዘሎ ተባሂሉ ኣሎ ሓሙሽተ ወረዳታት ትግራይ ተፀዋዕነትን ናብ ዞባ ሰሜን ወሎ ክልል ኣምሓራ ክኸውን ሓዱሽ ምንቅስቓስ ከም ጀመረ እውን ምፅብጻብና ኣይርስዕን ቅድም ክብል ብመገዲ ቤተ ክህነት ኣምሓራ ቢሎም ዳግመ ውዳበ ሃገረ ስብከታት ብዝብል ጉልባብ ምዕራብ ትግራይ ናብ ሃገረ ስብከት ጎንደር ካብ ዞባ ሰሜን ምዕራብ ትግራይ ድማ ካብ ከባብታት ማይ ፀብርን ፀለምትን ናብ እንዳባርቕ ከምኡውን ኣብ ደቡብ ትግራይ ናይ ራያ 6 ወረዳታት ሃገረ ስብከት ኢሎም መሬት ትግራይ ብምክፍፋል ዝጀመሩ እንትኾኑ ስዕቡ እውን ሚኒስትሪ ትምህርትን ሚኒስትሪ ጥዕናን ኢትዮጵያ እውን ገለ ጣብያታትን ወረዳታትን ትግራይ ኣካል ክልል ኣምሓራ ከም ዝኾና ዝገልጽ ዕላዊ ሰነዳት ክዝርግሑ ከም ዝፀንሑ ዝፍለጥ እዩ ነዚ ስዒቡ ድማ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስትያን ትግራይ ቤተ ክህነት ኢትዮጵያ ንዝፍፅሞ ዘሎ ጥሕሰትን ተንኮልን ዝምልከት ከምኡውን ግዜያዊ ምሕዳር ትግራይ ንሚኒስትሪ ትምህርቲ ኢትዮጵያን ሚኒስትሪ ጥዕናን ንዝፈፀምዎ ስሕተት ክዕርዩ ዕላዊ መግለፂ ኣውፅኡ ምንባሩ ዝዝከር እዩ ታሪካዊ ኣንፀላት ህዝቢ ትግራይ ኣቐዲሞም ብመገዲ ሕብረተሰብ ጥዕና ኢንስቲትዩት ኢትዮጵያ ኣቢሎም ኣብፅዎ ምስፍሕፋ ሕማም ኮሌራ ብዝርዝር ዘመልክት ሰነድ ወረዳ ራያ ኣላማጣ ከተማ ኣላማጣ ወረዳ ኣውፍላ ወረዳ ዛታን ወረዳ ራያ ጨርጨርን ኣብ ክልል ኣምሓራ ደቡብ ወሎ ዝርከባ ወረዳታት እየን ዝብል ሰነድ ሒዞም ከም ዝመፁ ናይ ቀረባ እዋን ተዘክሮ እዩ እዚ እውን ከተማ ኣላማጣን ወረዳ ኣላማጣን ኣካል ሰሜን ወሎ እየን እትብልዎን ኦፍላን ዛታን ከዓ ኣካል ዞባ ዋግህምራ እየን ኢሎም መዲቦም ኣብ ሰነድ ብምስፋር እናሰርሑ ከም ዝፀንሕዩ እቲ ሰነድ ዘመልክት ግዜያዊ ምሕዳር ትግራይን ምዕራብ ትግራይ ሰሜን ምዕራብን ደቡብን ትግራይ ከም መሓድር የብሉን ዝብሉ ተደራደርቲ ብወገን መንግስቲ ኢትዮጵያ ብፍላይ ድማ ካብ ኣምሓራ ዝተወከሉ ከም ዝነበሩን ኣብ ፕሪቶርያ ከም ዝተሰዓሩን መንግስቲ ትግራይ ክገልፅ ፀኒሕ እዩ ውዕል ፕሪቶርያ ዝፈረምናዮ መሬት ትግራይ ክነህግር እንተይኮነስ ብሕገ መንግስቲ መሰረት ክፍታሕ ስለ ዝተባሃለ እዩ ዝብል መልሲ ተደራደርቲ ኣብ ፕሪቶርያ ከይዶም ከም ዝተዛረቡ እውን ፕረዚደንት ጌታቸው ረዳ ከም ዝተዛረበ ዝፍለጥ እዩ ምምላስ ምዕራብ ትግራይ ደቡብ ትግራይ ከምኡውን ምምላስ ተመዛበልቲ ወገናት ቅድም ኢሉ ክፍፀም ዝነበሩ ተግባር እዩ ነይሩ ዝበለ ፕረዚደንት ጌታቸው ረዳ ብወገን ፌደራል መንግስቲ ተመዛበልቲ ቅድሚ 21 ሰነ ዓሚ ማለት እዩ ናብ መረበቶም ንምላስ ቃልኣትዮም ነይሮም ግን ኣይተፈፀመን ክብል እቲ ዓሚ ከይተፈፀመ ዝተረፈ ለም ዘበን እውን ንካልኣይ ግዜ ቃል ዝእተወሉ ዘሎ ጉዳይ ኣልዒሉ ተዛሪቡ ነይሩ እዩ ሪፈረንደም ንምክያድ ኣብ ቤት ምክሪ ወከልቲ ህዝብን ባይት ፌደሬሽንን ውክልና ህዝቢ ትግራይ ክህሉ ግድን ምዃኑ ዝፍለጥ እዩ ብምዃኑ እውን ግዜያዊ ምሕዳር ትግራይ ሪፈረንደም ናይ ምክያድ ሕገ መንግስታዊ ስልጣን የብሉን ክብል እውን ፕረዚደንት ጌታቸው ረዳ ብተደጋጋሚ ክምጉድ ፀኒሕ እዩ ግዜያዊ ምሕዳር ትግራይ ንውዕል ፕሪቶርያ ንከይፍፀም እግሪ ጎትታሎ ዝበሃል ዘረባ ዘተጋናነ እዩ ክብል ዝተኸላኸለ ፕረዚደንት ጌታቸው ረዳ ሕብረት ኣፍሪካ ዳግም ግጭት ከይለዓል ከረጋግዕ ውዕል ፕሪቶርያ ብዝተማልአ መገዲ ንክፍፀም ትኩረት ሂቡ ክሰርሕ እውን ብተደጋጋሚ ክፅውዕ ፀኒሕ እዩ ዋላ እኳ ከምዚ ዓይነት መልሲ ይወሃብ ዳኣ እምበር ዝተመዛበለን ዝተሰደደን ህዝቢ ምስቲ ኣብ ትሕቲ ጎበጣ ዝርከብ ወገኑ
ዝበጽሖም ዘሎ መከራ ግን ክሳብ ሕዚ ከድሕን ኣይከኣለን ብዝብል እዩ ንግዜያዊ ምሕዳር ትግራይ ዝውቀስ ዘሎ። ካብዚ ሓሊፉ ድማ ወሎ ክልል ክኸውን ካብ ትግራይ እውን ተቆሪሱ ዝወሃቦ ቦታ ክህሉ ምዃኑ ሕዚ ዝርጋሕ ዘሎ ሓበሬታ ምውፅእ ስዒቡ መንግስቲ ትግራይ ሕዚ እውን ተመዛበልቲ ክምልስ እየ ዝብለሉ ዘሎ ጉዳይ ኣብ መዓዝን ብኸመይን እዩ ዝብል ሕቶ እናልዓለ እዩ። ኣብይ ኣሕመድ ኣብ ሉኣላውያን ቦታታት ትግራይ ክካይዶ እየ ዝብሎ ዘሎ ሪፈረንደም ፈፂሙ ክኸውን ከም ዘይክእል ዝምግቱ ካልኦት ቅዱሳት ወገናት ድማ ንትግራይ ነፂልካ ሪፈረንደም ዝካየድ ሕገ መንግስታዊ መስርሕ የለን ዝብል መጎት ብምቕራብ ሪፈረንደም ክግበር እንተኮይኑ ኣብ ምላእ ኢትዮጵያ ንዘለዉ ሕቶታት ብዝምልስ መልክዑ ክኸውን ክሓቱ ፀኒሖም እዮም። እዚ ድማ ነቲ ዓብዪ ዝበሃል ናይ ኢትዮጵያ ክልል ኦሮሞ ኮላይ ዘፍርስ ክኾን ከም ዘለዉ እዮም ክገልፅ ፀኒሖም። መሰረዚ ሃገራዊ ሪፈረንደም ክካየድ እንተኮይኑ ኣብ ጉዳይ ኣዲስ ኣበባ ኣዲስ ኣበባ ንምሓረዶ ወይስ ንኦሮምያ ወይስ ኣዲስ ኣበባ በይናትኹን ንወሎ ዝምልከትን ወሎ ክልል ዶ ይኹን ወይስ ናይ ኦሮሞ ይኹን ወይስ ምስ ኣምሓራ ይቐፅል ዝብል ንኣገው ዝምልከትውን ኣገው ብክልል ደረጃ ይወደብ ዶ ወይስ ኣብ ትሕቲ ኣምሓራ ይመሓደር ዝብል ቅማንቲ ናይ ባዕሉ ክልል ይወስን ዶ ወይስ ኣብ ክልል ኣምሓራ ይቕፅል ዝብል መተከል ንቤንሻንጉል ጉሙዝ ዶ ወይስ ምስ ኣምሓራ ይቐፅል ወይስ ባዕሉ ዝኽኣለ ይኹን ሸዋ ኣምሓሮ ዶ ይኹን ወይስ ኦሮምያ ይኹን ዝብሉ ሕቶታት ብሪፈረንደም ክቕፅሉ ከም ዝግባእ እንኮላይ ትግራይ ናብ ኣምሓራን ዓፋርን ዝሃበቶም ቦታታት ዳግም ክትሓቶም ከም ዝግባእ እዮም ክመግቶ ፀኒሖም ዘለዉ። ክቡራት ተኸታተልቲ ትግራይ ብሮድካስት ሰርቪስ ንሰዓት ተዳለዉ ሓደሽትን ኣገደስን ሓበሬታታት እዚኦም ይመስሉ። ላይክ ሸር ሰብስክራይብን ኮመንትን ጌርኩም ስለ ትከታተሉና ኣዝና ነመስግን።